ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ኣለኹም? እሞ ኣብ ዝሓለፈ መደብ እንታይ ትመኽሩኒ እዛ ትስዕብ ሕቶ ከም ዝቐረበትን መልሲ ሂብናያ ከም ዝነበርናን ይዝከር። ንሕጂ ድማ ካብ ተኸታተልቲ እዛ መደብ ንዝመጸና ምኽሪ ኢና ወስ ከነብለልኩም። ሰናይ ምክትታል። መጀመርታ ሰላምታ ይብጻሕካ። ብምስዓብ ንስነ ሕቶታት ረባጺ ሃውክ ህይወት ኣብ ዘይንቡር ህርመት ንዘለው ዝተረበሸ ኣእምሮኻ ዕረፍቲ ይምነየልካ። ብርግጽ ከምዚ ኣጋጢሙካ ዘሎ ጉዳይ ሓቂ እንተኾይኑ ከሻቕለካ ናይ ግድን እዩ። ግን ከኣ ኣዚኻ ሓላፍነታዊ ሰብ ብምዃንካ ድማ እዩ እቲ ሻቕሎት ዝፈጥረልካ ዘሎ። ከኣ እዩ እሞ ኣጆኻ፣ ጉዳይካ ርሕቀቱ ክውድእ እዩ። ግሉጽነትካ ልዕሊ ፍጻሜ ጌጋኻ ደሚቑን ማለት ሰባት ንምምሃር ኢኻ ነቲ ሓቂ እተፍስሶ ዘለኻ እሞ ንኢደካ ኣለኹ። ዛንታ ዘይተነግረ እምበር ዘይተገብረስ የለን ዝብል ናይ ስነ ልቦናውያን ሰባት ጋብላ ዕረፍቲ ርእይቶ ከቕርበልካ ኸኣ ከተንብበኒ ይዕድመካ ኣለኹ። ነዊሕኒ ከይትብል ኣዝዩ ዝነውሐ መሳልል ነባርነት ዘለዎ ስድራ መስሪትካ ስለ ዘለኻስ ነዊሕ ጉዕዞታት ንዓኻ ቀለልቲ እዩ መስለኒ። ኣብ ሓደ ሰነድ ከብሒ ባይቶታት ሕብረተሰብና ከም ዛንታ ዝዝንቶ ዛንታታት ነይሩ እዩ። ሓደ ካብኡ ኸኣ ነታ ወላዲታን ካባኻ ጠኒሳ ንዘላ ኣደ ዝበለቶ ቃል እንተቕሊብካሉ ምስጢር ክሳብ መቓብር ዝበለቶ ናይ ብሉይ መጋረጃ ድሕነት ንህላዌ ዝጥቀምሉ ዝነበሩ ሓደ ኣገባብ እዩ ዝነበረ። ማለት ዝርግሐ ሓሳባታይ ካብ ብጽሑፍ ብገለጻ ፈሰሳዊ ነዊሕ ምዕዶ ንኸበርኸልካ ከም ሓጋዚ ግሲ ንዓረመ ጸገምካ ናብ ንቡር ቦትኡ ንኽምለስ ረሓነት ስጓሜ ህይወትካ ቅስንስን ንኽብል ርኸበኒ ኢለ ምጽሓፍ መቋረጽኩ። ግን ንኻልኦት ንትምህርቲ መታን ክኸውን ሓበራዊ ርእይቶ ከቕርበልካ ክፍትን እየ። ኣብዚ ግና ብዝተኻእለ እንተትረኽበኒ ብቴሌፎን ሰፊሕ ሓሳባዊ ምኽሪ ምሃብኩኻ። ቀዳማይ፣ ርዝነት ናይቲ ኣጋጢሙካ ዘሎ ሓደ ዓይነት ዘርኢ ወዲ ተባዕታይ ናብ ኣደን ጓልን ብምዃኑ መጠን ሚዛኑ ብካብ ሕብረተሰብ ዝመጽእ ተጠማትነቱ ጥራይ ዘይኮነስ ወዲ ሓብትን ሓዊ እታ ኣጥኒስካያ ዘለኻ ጓልን ብምዃኑ ፍልይ ዝበለ ዛንታ ጥንሲ ብምዃኑ ብንጹር ብዘይምድግጋም ከም ቅቡል ኣሰካፊ ጎንታቱ ተረዲእካ ከም ቅቡልን ክውንን ኣሜን ኢልካ ንፈጣሪኻ ኣመስግን። ምኽንያቱ ተፈጺሙ እዩ። ጎኒ ጎኒ ናይዚ ዝብሎ ዘለኹ ኸኣ ደቂ ሰባት ገሊኦም ውላድ ስኢኖም ናብ ህንድን ካልኦት ብናይ ምርምር ስፐርም ሴል ኣሽሓት ዶላራት ከፊሎም ህጻናት ይብኮሩን ይብኮራን ከም ዘለዉ ዘክር። ካልኣይ፣ ኣብ ዛንታ ሃገርና እውን ናብ ኣማኢት ኣሽሓት ዓመታት ብምምላስ ሎሚ ሓውሲ ጽውጽዋይ ዝኾነ ታሪኽ ኣሎ። ንሱ ኸኣ ከም ዝነበረ፣ ሓደ ኣቦ ብሰንኪ ዓሌታዊ ምጥፋእ ዘርእቶም ነገር ተደምሰሰ እሞ ሓደ ኣቦ ምስ ጓሉ ተረፈ። ዘርኦም ክቕጽሉ ስለ ዝነበሮም ከኣ እቲ ኣቦ ንጓሉ ንቐጻልነት ወለዶኦም ንኽብል ንጓሉ ዝገበረ ገይሩ የእሚኑ ወለደላ። የሕጺረ እየ ጽማቕ ሰነ ዘዘንትወልኩም ዘለኹ። ወላዲ ምስ ጓሉ ስጋዊ ርክብ ንኽፍጽም ኣዝዩ ዝኸበደ እዩ። ምኽንያቱ እቶም ሆርሞናት ስድራ ቤታውያን እዮም። እቶም ኤክስ ክሮሞዞምስ ወይ ከኣ ዋይ ክሮሞዞምስ እንብሎም ናይ መፍረ መስተጻምራት ኣብ ሓደ ሸሓኒ፣ በታ ሸሓኒ ንሸሓኒ እዩ እቲ ነገሩ። ስለዚ ንስኻን እዘን ኣደን ጓልን ግና ብመዐቀኒ እዚ ቀሪቡ ዘሎ ኣብነት ፍልልያቱ ዓቢ እዩ። ስለዚ ርግኣት ክትገዝእ ኣለካ። ከምቲ ሴክስ ንኽትገብር ምስ ክልቲኤን ባህታ ዝተሰማዓካ ኣብ ምፍታንዛ ወሪዳትካ ዘላ ምፍራስ ዓቢ ጎቦ እውን ህድኣት ከድልየካ እዩ። ሳልሳይ፣ ብባህሪኤን ደቂ ኣንስትዮ ጸገማት እንተጉላዕሊዑ ደቂ ተባዕትዮ ንግዚኡ ክጭነቑ ኣይፈትዋን እየን። ድሕሪ እዋን ምስ ዝሓለ እቲ ነገር ግን ከም እንደገና እየን እናተቓጸላን እናነደዳን ናብ ብኽያትን ረጽምን ሽግርን ሰማይ ዝዓርግ ዓቕለን። ስለዚ ነዚ ጉዳይ እዚ ኩሉ ክትዳለወሉን እተን ኣብ ፈለማ ዝበለአን መደዓዓሲ ቃላት ከም ኣብነት እናለዓልካ ኢኻ ነቲ እናሓደረ እናወዓለን ክርቢት ዝሽርጠጦ ሕቖ ቆፎ ክርቢት ተዝሕሎም። ራብዓይ፣ ኣገዳሲ ውሳኔ ዘድልዮ ጉዳይ ናይ ንውሕ ዝበለ ሰዓታት ቆጸራ ምስታ ካባኻ ጠኒሳ ዘላ ኣደ ክልተ ቆልዑት ቆጸራ ሓዝ። ብትሕትናን ብነብሰ ተኣማንነትን ብፍሕሽው ሓላፍነታዊ ገጸ ባህርን ዓሚቕ ዘተ ነባሪ ፍታሕ ልዝብ ኣካይድ። ብስነ ሓሳብካ ኸዓ ቅንዕና ዝተሓወሶን ሓላፍነታዊ ቦታ ብምውናን ነታ ኣጥኒስካያ ዘለኻ ኣደ እተን ቆልዑ ብመንፈሳዊ እትቐርቦ ናይ መጻኢ መደብ እቶም ሓደ ማዕጾን ሓደ መፍትሕን ሒዞም ዘለዉ ጸገም ሰለስቴኹም ክትስዕሮን ክትዕወተሉን ኢኻ። ሓሙሻይ፣ መፍትሒ ጸገም እታ ኣደ ኣብ ክልተ ነገራት እያ ተቐርቂራ ዘላ። ስለዚ ንሳ ንእትብሎ ብኣንክሮን ነጥቢ ብነጥቢ መዘኻኸሪ ኖት ጸሓፍ። ምስቲ ዘንታዕካዮ ገላጺ ምሉእ ሓሳባትካ ኸዓ ኣነጻጽሮም። እንታይ ትብል ከም ዘላ ኸዓ ተረዳ። ቀዲምካ ተላሊኻያን ናብ ስጋዊ ርክብ በጺሕኩምንሲ ናብ ጥንሲ ኣደን ጓልን ሰጊርካ ስለ ዘለኻ፣ ምስታ ኣደ ንግዚኡ ኣብዚ ሓበራዊ ርክብ እተካይድዎ ናይ ፍታሕ ንጸገም ንምርካብ ዝኾነ ምድርራዝን ምስዓምን ደው ኣበል። ተቖጠብ። ምኽንያቱ ስምዒታት ደቂ ኣንስትዮ ኣብ ዝለዓለ ጥርዚ ጓሂ እንተበጺሑ ወሳዲኻ ክኸውን ይኽእል እዩ። ስለዚ ኣብዚ እዋን እዚ ኣዚኻ ወረጃን ፈታሒ ጸገምን ኮይንካ ጥራሕ ኢኻ ክትቀርብ ዘለካ። ሻዱሻይ፣ ሕድሕድ ሕቶን መልስን። ኣብዚ ሕድሕዳዊ ሕቶን መልስን ኣዝዮም ብዙሓት ሕቶታትን መልስታትን እዮም ዝመጹ። ምኽንያቱ ውጽኢት ናይቲ እቲ ክትገልጽዎ ዝጸናሕኩምን ምስ ሕብረተሰብ ብምጥማር ክሳብ ስድራ ቤታትን እንዳታትን መተዓብይትን ቀረብ ዝነበረ ውልቃዊ ተደላይነት ብዝተፈላለዩ ሰባትን ናይ ብዙሓት ብዙሕነት ሕቶን መልስን እዮም ዝቀላቐሉ። ስለዚ ኣብዚ ጉዳይ እዚ ብ50 ሚእታዊት ኣብ ደቂ ተባዕትዮን ደቂ ኣንስትዮን ተጻዋርነት ስለ ዘሎ ተመሳሳሊ ናይ ምቕጻል ስብሒ ክህልወኩም ይኽእል እዩ። ይኹን እምበር ኣብዛ ፍጻመ እዚኣ ግና ተጻዋርነት ወዲ ተባዕታይ ብ75 ሚእታዊት ናይ ምጽዋርን ናይ ምሕጋዝን ባህሪ ከተርኢ ክትግደድ ኢኻ። ምኽንያቱ ብኣኻ ሓደ ዘርኢ ወዲ ተባዕታይ ክልተ ዕሸላት ካብ ኣደን ጓልን ስለ ዝኾነ ርግእ ክትብልን ኩሉ ሓላፋይን ተረሳዓይን ከም ዝኸውን መላኺ ጸበባን ንጉስ ናይዘን ክልተ ደቂ ሄዋን ኮይንካ ክተበቅዕ እዩ እቲ እንኮ ምርጫ ኣብዛ ፍጻሜ እዚኣ። ሸውዓይ፣ ኣብ መደምደምታ ምስታ ኣጥኒስካያ ዘለኻ ጎርዞ መንእሰይ ጓል እታ ኣጥኒስካያ ዘለኻ ኣደ ሓዳር ግበር። ኮማንዶ ትእዛዝ እዩ። ብተፈጥሮኣዊ ስነ ምኽሪ ዕድመ ሰብ ክሪኦ ስለ ዝኸኣልኩ እየ። ምስናይ ይቕሬታ ግን ግድን ድማ እዩ። ነዚ ጉዳይ ስምዑለይ ረኣዩለይ ምባል ፍታሕ ስለ ዘየምጽእ፣ ባህሪ ደቂ ሰብ፣ ሰብ ብምዃንና ኸኣ መቓብር ስለ ዘይኮነ፣ ውሽጥና ንግዚኡ ንስኻን ጓላን ናብ ሓደ ስፍራ ብምግዓዝ፣ ኣደን ምስታ ሓንቲ ጓላ ኣብ ካልእ ቦታ ኣብ ነንበይኑ ቦታታት ክትግዕዙ ይምረጽ። ኣብዚ ግዜ እዚ ኣደ ብብሩህ ገጽን ካባኻ ከም ዘይጠነሰት ዘርኢ ገጸ ባህርን ብምርኣይ፣ እታ ካባኻ ጠኒሳ ዘላ ጓል ኣንስተይቲ ከም ዘይትጠራጠርን ረጊኣ ጉዳይ ሕርሳ ከም እትገብርን ክትጽዕሩ ይግባእ። ነዚ ዝመረጽኩሉ ምኽንያት ከምዚ እዩ። ሓደ፣ እታ ጠኒሳ ዘላ ጓል ኣንስተይቲ ንእሽቶ እያ። ናይዛ ሰብ እዚኣ ናይ ቀጻሊ መጻኢ ህይወታ ኣገዳስነት ናይ ኩሉ እዩ። ብሓላፍነትን ሃገራውነትን ሰብኣውነትን ከኣ ክረአ ይግብኦ። ኣደን ጓልን ካብ ሓደ ጠኒሰን ከም ዘለዋ ኣብ ሓደ እዋን ምፍላጥ ማለት ንሓደ መምህር ናይ ማትሪኩሌሽን ፈተና ድገም ምባልን ከምኡ ኸኣ ንሓደ ናይ ቀዳማይ ክፍሊ ተማሃራይ ምስዚ መምህር ነዚ ፈተና ውሰዶ ከም ምባል እየ ዝሪኦ። ምኽንያቱ ከምቲ ዝበልካዮ እታ ኣደ እዚ ምስጢር ኮይኑ ይተሓባ፣ ምስ ጓለይ ግና ከም ቀደምካ ቀጽል ስለ ዝበለትካስ ነቲ ጸገም ፈታሒት እምበር ተጸጋሚት ከም ዘይኮነት ዝተፈልጠ እዩ። ኣብዚ ጉዳይ እዚ ኸኣ ምኽኒት ከም ሰበይቲ፣ ግርማ ከም ለይቲ ኢለን እየን ቀዳሞት ኣዴታትና። ስለዚ ነታ ኣጥኒስካያ ዘለኻ ኣደ ነዚ ምኽርታት ሂብካ ዘለኹሞ ከም ልሳን ናትካ ጌርካ ኣቕርቦ። ካልእ ዝበለጸ መፍትሒ ጸገም ከኣ ካብታ ኣደ ክትረክብ ኢኻ። መጠንቀቕታ፣ ካብ ናብ ሓደጋ ዘንጸላልዉ ዘይውጁሃት ምሉእ ሓሳባት ምቑጣብ። ንምሳሌ፣ ዓሕ፣ ዘይምፍጣረይ ምሓሸኒ፣ እንታይ ክብለኒ እዩ ሰብ? ወዘተረፈ ፈታሕቲ ግርጭት ኣይኮኑን። ኩሉ ግዜ ሽግር መፍትሒ ከም ዘለዎ ዘክር። ወዲ ሰብ ነባሪ ዘይኮነ ግዜያዊ እንስሳ ምዃኑን ነዛ ዓለም ከኣ ብዓቕልን ብተጻዋርነትን ኣብ ጽቡቓን ሕማቓን ሓያል ተዋስኣይ ነገራዊ ነገራት ዝብድህ ከም ዝኾነ ዘክር። ብዝተረፈ ኣብ ቀጻሊ ንተወሳኺ ምኽሪ ጸሓፈለይ፣ ከምኡ ኸኣ ቴሌፎን ክንለዋወጥ ንኽእል ኢና። ካብ ስነ ጥበባውን ደራሲ መጽሓፍ ጦፍን ዓንዶም ወዲ ቀሺ። ዝኸበርኩምን ዝኸበርክንን ተኸታተልቲ መደብ እንታይ ትመኽሩኒ? ንስነ ጥበባውን ደራሲ መጽሓፍ ጦፍን ዓንዶም ወዲ ቀሺ ስለቲ ምኽሩ ብሽም ተኸታተልቲ ናይዛ መደብ ከነመስግኖ ንፈቱ። ሰማዕትና እውን ምኽሪ ክንህብ እንደሊ ኢና ምስ እትብሉና ክትሰዱልና ትኽእሉ ኢኹም። ንሕና ድማ ከም እነቕርቦ ቃል ንኣትወልኩም። እሞ ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። ሰላም።